ፊልምና ጅምር ኣብቲ መጠረሻ ዘይብሉ ጋሕ ዝበለ ሰፊሕ በረኻታት ኣፍሪካ ብዘይ ምንም ፍርሓትን ጭንቅን ነፃ ኮይኖም ዝነብሩ ነበሩ ዝተፈላለዩ ዓይነታት እንስሳት እናርኣየና እዩ። ኣብ መንጎም ዞም ኩሎም እንስሳት ድማ ሓንቲ ኣደ ነብሪ እቶም ሰለስተ ኣብ ቀረባ ግዜ ዝተወለዱ ደቃ ኣብ ምንክብኻብ ትርከብ። ኩሉ ነገር ጽቡቕን ሰላማውን ዝነበረ እዩ ዝመስል፣ ግን ናብቲ ከባቢ ገለ ሓደጋ ቀሪቡሎ ማለት እዩ። እተን ኣዕዋፍ ኣሪፈናሉ ካብ ዝነበራ ቦታ ተላዒለን ምንፋር ይጅምራ። ንሰን ጥራይ ዘይኮናስ እቶም ኮፍ ኢሎም ዝነበሩ ኣህባይ እውን ድምፅታት እናውፅኡ ንኩሎም እንስሳት ጫካ የጠንቅቖም። እቲ ሓደጋ ንጉስ ጫካን ኩሎም እንስሳትን ዝኾነ ኣንበሳ ምስ ኩሎም ዓሻኽሩ ንኽሃድን ወፂኡ ስለ ዝነበረ እዩ። እታ ኣደ ነብሪ እዞም ሓያላት ሃደንቲ ናብ ኣንፈቶም ይመፁ ከም ዘለዉ ስለ ዝተረድኣ ሰለስተ ደቃ ንምድሓን ትኹረት እቶም ሓደገኛታት ኣናብስ ንምስራቕ ናብ ዝተፈለየ ኣንፈት ወፂኣ ምጉያይ ትጅምር። ግን ብዘሕዝን መንገዲ እቶም ኣናብስ ተዳልዮምላ እዮም ጸኒሖም። ብዝተፈላለየ ኣንፈት ይሓጽርዋ እሞ ሒዞም ስለ ዝቐተልዋ ዕድለኛ ከይኮነት ትተርፍ። እቶም ሰለስተ መሳኪን ኣናብር እንታይ ከም ዝፍጠር ዋላ ይረዳእዮም። ኣብቲ ነዊሕ ሳዕሪ ብቁመትን ሕብርን ተመሳሲሎም ድምፆም ኣጥፊኦም እናተጸበዩ ይጸንሑ። ነዋሕቲ ሰዓታት ኣዲኦም ተመሊሳ ክተጥብዮም ዋላ ይጸበዩ። እታ በናብስ ዝተበልዐት ኣደ ግን እትምለሰሉ መንገዲ ኣይነበረን። ኣብ መጠረሻ ብህይወት ንምትራፍ እቶም ሰለስተ ኣሕዋት ናብ ዝተፈላለየ ኣንፈት ይጣፍኡ። ሓደ ካብቶም ኣናብር እንከይተፈለጦ ነዊሕ ርሕቀት እናኸደ ይጸንሕ እሞ መኻይን ክሓልፋሉ ዝተዳለየ ዓብዪ ኣስፋልት ይበጽሕ። በቲ ጸልማት ንሱ ሓንቲ መኪና ፈጢና ክትመጽእ እንከላ ህይወት እዚ ንእሽተይ ነብሪ ኣብታ ዝነበረታ ቦታ ተበቂዓ እያ ትመስል ነይራ። ግን ኣብታ ናይ መጠረሻ ሰከንድ እታ መኪና ጠጠው ትብል እሞ ሓደ ዛን ዝተባህለ ህፃን ምስ ኣቦኡ ካብታ መኪና ይወርድ። ናብ ጽርግያ ኣትይዎም ዝነበረ ፍጡር እንታይ ምዃኑ ንምርኣዮም እናጎዩ መጺኦም ነይሮም። ግን ዛን እቲ ፍጡር ነብሪ ምዃኑ ክፈልጥ እንከሎ ብጣዕሚ ይሕጎስ እሞ ብጃኬቱ ጠቕሊሉ ሒዝዎ ናብ መኪንኡ ይምለስ። ንኽዕርፉን ድራር ንኽበልዑን ናብ ሓደ ሬስቶራንት ክኣትዩ እንከለዉ ዛን እቲ ንእሽተይ ነብሪ ንገዝኡ ሒዝዎ ክኸይድ ከም ዝደሊ ነብኡ ይነግሮ። ኣብ መጀመርያ ኣቦኡ ምንም ፈቓደኛ ኣይነበረን፣ ምኽንያቱ እዚ እንስሳ እዚ ኣብ በረኻ እምበር ምስኦም ኣብ ገዛ ክነብር ኣይኽእልን። ግን ድማ በቲ ካልኣይ ጎኒ ደጊሙ ክሓስበሉ ይጅምር። እንድሕር ደኣ እቲ ነብሪ ኣብኡ ገዲፎሞ ብኻልኦት ፍጡራት ክብላዕ እዩ ወይ ብመኪና ክግጮ እዩ። ኣብ መጠረሻ ድማ ነቲ ናይ ዛን ሓሳብ ዘይምስምማዕ ካሊእ መማረፂ ኣይነበሮን። ኣብቲ ዝቕጽል መዓልቲ ገዝኦም ክበጽሑ እንከለዉ ኣዲኡ ንዛን እቲ ነብሪ ትሪኦ እሞ ብጣዕሚ ትሕጎስ። ውላድ ነብሪ ኣብ ሕቑፊ ወዳ ብምርኣያ ማዕርኡ እያ ተደኒቓን ተሓጒሳን ነይራ። እቶም ስድራ ኣብታ ቅጽበት ንሳ እናረኣይዎ ይጸንሑ እሞ እንታይ ኢና ክንገብሮ ኢሎም ምምኽኻር ይጅምሩ። ንነዊሕ ሰዓታት ሱቕ ኢሎም እናሓሰቡ ድሕሪ ምጽናሕ ድማ እዚ ነብሪ እዚ ጠንካራ ክሳብ ዝኸውንን ነብሱ ምንክብኻብ ክሳብ ዝኽእልን ምሳና ክነንብሮ ኢና። ድሕሪኡ ግን ግድን ናብ ጫካ ክምለስ እዩ ኢሉ ይዛረብ። ግን እዚ ክብል እንከሎ ፍጹም ደስ ኢልዎ ኣይነበረን። ነብሪ ዝኣክል እንስሳ ገዳም ከመይ ገይረ ገዛይ ክዕቢ ኢሉ ጋእሰጋእ እናበለ ይጸንሕ። ኣብ መጠረሻ ግን በቲ ሓሳብ ንሱ ይሰማምዕ እሞ ዛን ነዚ ንእሽተይ ነብሪ ዱማ ኢሉ ሽም የውፀሉ። ካብዚ ግዜ እዚ ንደሓር ግን ዱማ ኣብ ገዝኦም ዝነብር ነብሪ ወይ እንስሳ ዘይኮነስ ክፋል ስድራ ቤቶም እዩ። መዓልታዊ ንደገ ክወፁ ኮነ ንገዛ ክምለሱ እንከለዉ ዛንን ኣቦኡን ኣብ ማእገሮም ሓቒፎም እዮም ዝዛወሩ። ኣብ መጠረሻ እውን ግዜ ቀስ እናበለ ብጣዕሚ ፈጢኑ ይሓልፍ እሞ ኣብ መንጎኦም ፈጺምካ ዘይስበር ምሕዝነትን ፍቕርን ክፍጠር ይጅምር። ሓደ ዕለት ዛን ምስ ኣቦኡ ኣብ ሕርሽኦም ብሞተር እናተንቀሳቐሱ ይጸንሑ። ዱማ ብፍጥነት ይጎይ ስለ ዝነበረ ድማ እንድሕር ደኣ ፈጣን ኮንካ ቀድመኒ ኢሉ ብካሜርኡ እናቐረጾ ይጸንሕ። መጀመርያ ዱማ እንታይ ከም ዝገብርዎ ምንም ኣይተረድኦን። ርግዕ ኢሉ ድማ ጎኒ ጎኖም ንድሕሪት ቀሪኑ እናጎየ ይጸንሕ። ግን ንምንታይ ከም ዝኾነ ኣብ ውሽጢ ሓንቲ ሰከንድ ኩሉ ነገር ይቕየር እሞ ብድሕሪት ቀሪዩ ዝነበረ ዱማ እንትሓልፍ እንከይረኣይዎ ከም በርቂ ንቕድሚት ከም ባቡር ተተኲሱ ይሸገር። ዛንን ኣቦኡ ክርእይዎ እንከለዉ ብጣዕሚ ይግረሙ። ኣናብር ፈጣናት ጎየይቲ ምዃኖም ይፈልጡ እዮም፣ ግን ድማ ንሓደ ብቐረባ ምርኣይ ማዕረ ክንድዚ ዘደንቕ ምዃኑ ፈጺሞም ገሚቶም ኣይፈልጡን። ኣብ ዝቕጽል መዓልቲ ብሓደ ኣብ ሓንቲ ክፍሊ ኮፍ ኢሎም እናዕረፉ እንከለዉ ግን ኣቦኡ ንዛን ዝብሎ ሓደ ከቢድ ነገር ነይርዎ። ቀስ ኣቢሉ የማነይቲ ኢዱ ርእሱ የቕምጠሉ እሞ ዝወደይ ከይኸፍአካ እምበር እቲ ሰዓት ኣኺሉ ኣሎ፣ ንዱማ ናብ ጫካ ንሰደሉ ሰዓት ሕዚ እዩ ኢሉ ይነግሮ። ዛን ግን እዚ ሓሳብ ፈጺሙ ኣይፈተዮን፣ ምስ ኣቦኡ ድማ ክካታዕ ይጅምር። ኣናብር እኮ ሎም ሎሚ ብቐሊሉ ዘይርከቡ ፍጡራት እዮም፣ ንምንታይ ምስ ባዕልና ዘይነጽንሖ ኢሉ ነቦኡ ይሓቶ። ኣቦኡ ድማ ሱቕ ኢሉ እናሰምዐ ድሕሪ ምጽናሕ ካብ ኮፍ ዝበለሉ ይትስእ እሞ ካርታ ዘርጊሑ ዝኾነት ቦታ ብቢሮ ከቢቡ የርእዮ። ንዱማ ተስታውስ እንድሕር ደኣ ኮንካ ኣብዛ ቦታ እዚኣ ኢና ረኺብናዮ። ኣብቲ ከባቢ ድማ ክሳብ ሕጂ ብጣዕሚ ብዙሓት ኣናብር እዮም ዘለዉ። ዱማ እንድሕር ደኣ ናብኡ ወሲድናዮ ምስተም ካልኦት ኣናብር ናይ በረኻ ተፈጥራዊ ህይወት ክቕጽል እዩ። ዱማ ምሳና ዝነብር ተገዲዱ እዩ፣ ካልእ ህይወት ስለ ዘይፈልጥ እዩ። እንድሕር ደኣ ንጫካ ወሲድናዮ ግን ብትኽክል ነጻ ኮይኑ ከምቲ ዝግብኦ ህይወት ክነብር እዩ ኢሉ ንዛን ብሓዘን የረድኦ። ዛን ናይ ኣቦኡ ከቢድን ነዊሕን መረዳእታ ድሕሪ ምስማዕ እቲ ትኽክለኛ ነገር ንሱ ምዃኑ ኣሚኑ ንዱማ ከምቲ ቅድሚ ዓመታት ተሰማሚዖሞ ዝነበሩ ናብ ጫካ ንኽምልሶ ፍቓደኛ ይኸውን። ግን ንዱማ ንጫካ ንኽምልስዎ እናተዳለዩ እንከለዉ ኣብ ውሽጢ ዝተወሰኑ መዓልታት ማንም ሰብ ክግምቶን ክጽበዮን ብዘይክእል መንገዲ ናይ ዛን ህይወት ክላዕሊ ንታሕቲ ይግልበጥ። ኣቦኡ ዘይተፈለጠ ሕማም ካንሰር ጸኒሕዎ ሃንደበት ይመውት። ዛን እንታይ ከም ዝፍጠርሎ ፈጺሙ ክርድኦ ኣይከኣለን። እቲ ቅድሚ መዓልታት ጥዑይ ኮይኑ ዘዛርቦ ነበረ ኣቦኡ ከመይ ኢሉ ብሓደ ግዜ ሞይቱ ክስእኖ ይኽእል? ግን ሕዚ ብሞት ስኢንዎ ዘሎ ኣቦ ጥራይ ዘይኮነስ እቲ ናይ ቀረባ ዝፈትዮ ዓርኩን እውን እዩ። ግን ናይ ዛን መከራ ሕጂ እዩ ዝጅምር ዘሎ፣ ገና ኣይተወደአን። ኣቦኡ ካብ ዝመውት ንደሓር ነገራት ቀስ ብቐስ ምፍራስ ይጅምሩ። ኣዲኡ ከምቲ ሰብኣያ ዝገብሮ ነበረ ጌራ ኣብቲ ሕርሻ ኣክቲቭ ኮይና ክትሰርሕ ኣይትኽእልን። ሰብኣያ ኩሉ ነገር ኣስጢሙን ቀጥ ኣቢሉን ይሕዘላ ስለ ዝነበረ እዩ ቀሊል ዘምስሎ ነይሩ እምበር፣ ሰበይቲ ወይ ድማ ቆልዓ እንተሞክሮ ናይ ዓለም እቲ ዝኸበደ ነገር እዩ። እዚ ናይ ገጠር መነባብሮ ኣዲኡ ንዛን ፈጺማ ክትክእሎ ስለ ዘይከኣለት ድማ እቲ ዝኸበደ ዜና ሒዛሉ ትመጽእ። እቲ ገዛን እቲ ናይ ሕርሻ መሬቶምን ኣካርዮም ንሳ ስራሕ ንምእላሽ ኣብ ናይ ሓፍታ ገዛ ክነብሩ ምዃኖም። ኣብዚ ሰዓት እዚ ዛን ኩሉ ነገር ኣዲኡ ትውድኦ ስለ ዝነበረት እታ ንዕኡ ወሳኒት ዝኾነት ሓንቲ ሕቶ ይሓታ። ንዱማኸ እንታይ ኢና ክንገብሮ? ኣዲኡ እውን ናይ ግድን ሓድሽ ገዛ ክንእልሸሉ ኢና። ክሳብ ሽዑ ግን ምሳና ክጸንሑ ኢላ ትነግሮ እሞ ኣብ ዝቕጽል መዓልቲ ኩሉ ንብረቶም ናብ መኪና ጽዒኖም ናብቲ ከተማ ናብ ሓፍታ ትኸይድ። ናይ ከተማ ህይወቶም ክጅምሩ እንከለዉ ዛን ኣብ ሓድሽ ትምህርቲ ቤት ይምዝገብ። ኣዲኡ እውን ድሕሪ ዝተወሰነ ጻዕሪ እቲ ትሓስቦ ዝነበረት ስራሕ ትረክብ። ክልቲኦም ናብ ስራሕን ንትምህርትን ክወጹ እንከለዉ ድማ ዱማ ኣብ ገዛ ንበይኑ ምስታ ሓፍትና ይተርፍ። ንሳ ግን ዱማ ባዕሎም ዘዕበይዎ ለዋህ ናይ ውሽጢ ገዛ እንስሳ ምዃኑ ዋላ ተፈለጠት፣ ነብሪ ካብ ነብሪ ኣይሓልፍን ኢላ ንኸይበልዓ ብምፍራሕ ኣዒንታ ካብኡ ፈጺማ ኣይተልዕልን። ኣብ ዝቕጽል መዓልቲ ኣዲኡ ንዛን ንስራሕ ክትወጽእ እንከላ ንዛን ንትምህርቲ ቤቱ ትማልኦ እሞ እታ መኪና ካብቲ ካንሸሎ ክትወጽእ እንከላ እቲ ማዕጾ ተረሲዑ ከይተዓጸየ ይጸንሕ። በይንኻ ገዛ ምውዓል ሰልችይዎ ዝነበረ ዱማ ድማ ቀስ እናበለ ነታ መኪና ይስዕባ። ክትፈጥን እንከላ እናፈጠነ፣ ቀስ ክትብል እንከላ ቀስ እናበለ ድማ ኣብቲ ዛን ዝተመዝገበሉ ሓድሽ ትምህርቲ ቤት ይበጽሕ። ኣብ ውሽጢ ክላስ ዛን እናተምሃረ እንከሎ ናብ መሽኮት ግልጽ ይብል እሞ ገለ ዘይተለመደ ነገር ይርኢ። ዱማ ናብ ትምህርቲ ቤቱ መጺኡ ብመሽኮት ይጥምቶ ኣሎ። መጀመርያ ርእሰይ እናበለ ይጸንሕ እሞ ተመሊሱ ክሪኦ እንከሎ ግን ንሱ እዩ። ድንጋጽኡ ንምሕባእ ክረጋጋዕ እናሞከረ ንደገ ንኽወጽእ ንመምህሩ ፍቓድ ይሓታ። እታ መምህር ግን ፍቓደኛ ኣይነበረትን። ግን ብዙሕ እንከይጸንሐ ኣብቲ ትምህርቲ ቤት ብዝሓለፍካዮ ኣውያት ጥራይ ይስማዕ። እቶም ተምሃሮ ነቲ ነብሪ ስለ ዝረኣይዎ ዝባላዕ መሲልዎም ንምምላጥ እናተጓየዩ እዮም። ዛን ዱማ ኣበይ ከባቢ ከም ዝተረኣየ ነቶም ተምሃሮ እናሓተተ ንኽእልሾ ናብ ዝተፈላለየ ኣንፈት እናጎየ ይጸንሕ። ኣብ ከይዲ ናብ ሓደ ሽቓቕ ክኣቲ እንከሎ ብዙሓት ደንደንቲ ቆልዑት ጸኒሖም ክተናኾልዎ ይሞክሩ። ግን ነገራት ኣዝዮም እንከይከፍኡ ካብ ውሽጢ እቲ ሽቓቕ ዱማ ይወጽእ እሞ ነቶም ካልኦት ቆልዑት ከፈራርሖም። ነብሪ ኣብ ቀረብኦም ሪኦም ዘይፈልጡ ደንደንቲ ቆልዑ ኣብ ስርኦም እናሸኑ ካብቲ ቦታ ብፍጥነት ሃዲሞም ይኸዱ። ኣብ ከይዲ እቲ ኣብ ጅብኦም ዝነበረ ቅርሺ የውድቕዎ እሞ ዛን ምንም እንከይመሰሎ ኣልዒሉ ናብ ጅብኡ ይገብሮ። ማንም ሰብ እንከይረኣዮ ንዱማ ሒዝዎ ካብቲ ትምህርቲ ቤት ይወጽእ እሞ እናጎየ ንገዝኡ ይኸይድ። እቲ ዘጋጠመ ሰሚዓ ክትእልሾ ናብ ትምህርቲ ቤት መጺኣ ዝነበረት ኣዲኡ ብርሕቐት እናጎየየት ትሪኦ እሞ ክትጽውዖ ትሙክር። ግን ኣመና ርሒቑ ስለ ዝነበረ እንከይሰምዓ ንዱማ ሒዝዎ ናብታ ከተማ ምምላጡ ይቕጽል። ግን ሕጂ እውን ንገዛ ናይ ምምላስ ሓሳብ የብሉን። ምኽንያቱ እንድሕር ደኣ ገዛ ከይዱ ኣዲኡ ንዱማ ናብ ማእከለ እንስሳት ወይ ናብ ጫካ ክትሰዶ እያ። ዛን ድማ እቲ ናይ መጠረሻ ናይ ኣቦኡ መስታወሻ ክፍለዮ ኮነ ካብኡ ክርሕቕ ኣይደለየን። ኣብ መጠረሻ ግን ናይ ኣቦኡ ክብሪ ንምሕላይን ህይወቱ ብሰላም ንምቕጻልን ናብቲ ኣቦኡ ቅድሚ ምሟቱ ኣብ ካርታ ርእይዎ ዝነበረ ቦታ ንክወስዶ ይውስን። ኣብ ዝቕጽል መዓልቲ ናብቲ ናይ ቀደም ናይ ሕርሻ ገዝኦም ይኸይድ እሞ እታ ናይ ኣቦኡ ኣብ ጎኒ ኮፍ መበሊ ዘለዋ ሞተርን ካርታን ሒዙ ይወጽእ። ቅድሚ ምኻዱ ድማ ኣብ ገዛ ነዲኡ ደብዳቤ ጽሒፉ ኣብ ሓደ ሓጭን ኣንጠልጢሉ ይገድፈላ። እቲ ደብዳቤ ብዙሕ ነገር ኣይተጻሕፈሉን። ንዱማ ገዝኡ ንኽወስዶ ናብ ጫካ ይኸይድ ኣለኹ፣ ቀልጢፈ ክምለስ እየ ዝብል እዩ ነይሩ። ከምዚ ኢሉ ዛን ምስ ዱማ ንገዝኡ ንኽምልሶ መጠረሻ ኣብ ዘይብሉ ዝመስል ሰሃራ ብሓደ እናተጓዓዙ ንረኽቦም። ንዝተወሰነ ርሕቀት ድሕሪ ምጉዓዝ ኣብ መንገዲ ጠጠው ይብል እሞ ኣብ ትኽክለኛ ኣንፈት ይጓዓዝ ከም ዘሎ ድሕሪ ምርግጋጽ እቲ ጉዕዞኡ መሊሱ ይቕጽሎ። ኣብ ትሕቲ ምሕረት ዘይብላ ጸሓይ ንነዊሕ ርሕቀት እናተጓዓዘ ይጸንሕ እሞ መጠረሻኡ ዘይረአ ገፊሕ ሰሃራ ክበጽሕ እንከሎ እታ ሞተር ነዳዲ ወዲኣ ጠጠው ትብል። ዛን እንታይ ከም ዝተፈጠረ ምንም ኣይፈለጠን። ወሪዱ ጋዝ ከም ዝወደአት ክርኢ እንከሎ ብጣዕሚ ይሓዝን። ከመይ ኢለ እዚ ዘይሓሰብክዎ፣ ሕጂ ኣብ ማእኸል ሰሃራ ሓጋዝ ዘይብለይ ጠፊአኒ ኢሉ ንባዕሉ ምውቃስ ይጅምር። ኣብ ከተማን ሰብ ዘለዎም ቦታ ብጣዕሚ ርሒቑ ከም ዘሎን ማንም ሰብ ከም ዘይሕግዞን ምስ ተረድኦ እታ ሞተር ቀስ እናበለ ካብቲ ሰሃራ ንምውፃእ ክደፍኣ ይጅምር። ድሕሪ ዝተወሰነ ጉዕዞ ኣብ ማእኸል ሰሃራ ዝተኸስከሰት ነፋሪት ይረኽቡ እሞ እናጎዩ ናብ ጽላላ ከይዶም ይዕርፉ። ዝብላዕ ኾነ ዝስተ ነገር ዘይብሎም ብድኻም ተወዲኦም ኣብቲ ጽላል ይድቅሱ። እቲ ምሸት እሱ ግን ብዙሕ ነገር ኣብ ዝባኑ ዝተሸከመ ሰብኣይ ጽላሎቱ ናብኦም እናቐረበ ከም ዝመጽሎ ይርእዩ። እዚ ወዲ ሪፒ ዝበሃል። እታ ሞተር ኣብ ጽቡቕ ኩነታት ከም ዘላ ድሕሪ ምርግጋጽ ክልዕላ ይሞክር። ግን ኣብ ከይዲ እቲ ድቃስ ወሲድዎ ዝነበረ ዛን ይለዓል እሞ ናብ ዲማ ቀስ ኢሉ ብምቕራብ እንታይ ከም ዝገብርሎ ይሓቶ። ሪፕ ምንም እንከይመሰሎ ናብታ ደቡብ እትርከብ ቁሸቱ ይኸይድ ከም ዘሎ ይነግሮ። ዛን ግን ንሰሜን እየ ዝኸይድ ኣለኹ ኢሉ ይምልሰሉ እሞ በይንኻ ዲኻ ኢሉ እንትሓቶ እቲ ደቂሱ ዝነበረ ዱማ ቀስ ኢሉ ካብቲ ድሕሪ ሳዕሪ ይወፅእ። ሪፕ ብጣዕሚ ይፈርሕን ይደናገፅን እሞ ነብሱ ንምክልኻል ካርኦ ኣውፂኡ ንድሕሪት ቀስ እናበለ ምስዳር ይጅምር። ዛን ምንም ከም ዘይብልን ለዋህ ነብሪ ምዃኑ ነጊሩ ከረጋግዖ ይሞክር። ድሕሪ እዚ ዛን ዋላ ዝተፈላለየ ኣንፈት ይኹኑ ደኣ እምበር ድሕሪ ደኣ ዝስተ ማይ ሂብዎ ብሞተሩ ክማልኦ ከም ዝኽእል ነጊሩ ንሪፕ ይሽውዶ። ሪፕ ሓቂ መሲልዎ እቲ ማይ ንኽሰቲ ይህቦ እሞ ንባዕሉን ነብሩን ምስ ኣስተየ ሪፕ እታ ሞተር ከልዕላ ክሞክር እንከሎ ተኣውዮ። እንታይ ኮይና ኢሉ ክሓቶ እንከሎ ድማ ዛን እናሰሓቐ ነዳዲ ከም ዝወደአት ይነግሮ። እቲ ምሸት ንሱ ኣብ ጎኒ እታ ዝተኸስከሰት ኣየር ሓዊ የቃጽሉ እሞ ኣብኡ ደቂሶም ይሓድሩ። እቲ ንግሆ ሪፕ ሓንቲ ሓሳብ የምጽእ። ካብታ ዝተኸስከሰት ኣየር ፓራሹት የምጽእ እሞ ምስ ናይ ዛን ሞተር ክኣስሮ እንከሎ ሰሃራ ከም እትጓዓዝ ዘላ ጀልባ እታ ሞተር ሰንኪ እቲ ንፋስ ብፍጥነት ምጓዓዝ ትጅምር። ከምዚ ኢሎም ድማ ዛን፣ ዶማና ሪፕ ጉዕዞኦም ይቕጽሉ። እቲ ወገን ናብ ከተማ ክንምለስ እንከለና ኣዲኡ ንዛን ወዳ ብምጥፍኡ ልባ ተሰይሩ ኩሉ ንኽትእልሾ ፖስተራት እናዳለየት እያ። በቲ ወገን ዛን ምስ ሪፕና ዶማ እቲ ሰሃራ ንምንፋስ ከም ዝወፁ እናሰሓቑ ይጨድዎ ኣለዉ። ንዝተወሰነ ርሕቐት እናተጓዓዙ ድሕሪ ምጽናሕ ግን ንፋስ ይውድእ እሞ እታ ሞተር ጠጠው ስለ ዝበለት ንኸዕርፉ ይግደዱ። ካብኡ ንድሓር እቲ መንገዲ ንሞተር ይምች ስለ ዘይነበረ ሓዲጎማ ይቕጽሉ። ግን ጠሚዎምን ጸሚእዎምን ኣብ ሓደ እምባ እንተጥልሉ ሪፕ ድማ ናይ ቁሸትን በረኻን ህይወት ተመክሮኡ ተጠቒሙ ማይ ንምእላሽ ኣብ ሓደ ሩባ እናኳዓተ ይጸንሕ። ድሕሪ ብዙሕ ጻዕሪ እውን ማይ ይረክብ እሞ ንምስታይ ኩሎም ይጓየዩ። ሕጂ ጻመ ቀኒሶም ኣለዉ፣ ጥሜት ቀርያቶምላ። ብቐርቦኦም ሰገን እናሓለፈት ይርእይዋ እሞ ንዱማ ንኸሃድና ይነግርዎ። ግን ዱማ ቅድሚ ሕጂ ዝተቐረበሉ ዘይምብላዕ ፈጺሙ ሃዲኑ ኣይፈልጥን። ክስዕባ እንከሎ ድማ ይሰንፍ። ግን ኣብ ክንድኡ እሳ ሓዲጋሃሉ ዝኸደት ዓበይቲ ናይ ሰገን እንቋቑሖታት ይረክብ። እቲ ናይ ኦስትሪች እንቋቑሖ ድማ ንጊዜኡ ጥሜቶም ንኸዕግሰሎም እኹል እዩ። ድሕሪ እዚ ሪፕ ንዛን ናበይ ኢኹም ትኸዱ ኣለኹም እስኪ ንገረኒ ኢሉ ይሓቶ እሞ እታ ካርታ ኣውፂኡ የርእዮ። ኣብዚ ቦታ እዚ ብዙሓት ኣናብር ስለ ዘለዉ ንዱማ ጽቡቕ እዩ ክኸውን ኢለ ስለ ዝሓስበ ሒዝዮ ዝኸይድ ኣለኹ ኢሉ ንሪፕ የረድኦ። ሪፕ እቲ ኩነታት ብደንቢ ገይሩ ድሕሪ ምርዳእ እቲ ቦታ ብጣዕሚ እዩ ርሑቕ፣ ኣብኡ ምብጻሕ ድማ ልዕሊ መጠን ፈታኒ ክኸውን ኢሉ ንዛን ይነግሮ። ዛን ግን እዚ ብምስምዑ ምንም ኣይተደሃለን። ንዱማ ከየብጻሕዎ ፈጺሙ ኣይምለስን፣ ምንም ነገር ድማ ኣየፍርሐንን ይብሎ እሞ ሪፕ እናሰሓቐ ሰንኪኻ እኮ ክልቴና ምሟትና ኣይተርፈናን ይብሎ። ድሕሪ እዚ ሪፕ ሓንቲ ሓሳብ የምጸሉ። ክሳብ ፍርቂ መንገዲ ምሳኻ ክኸይድ እየ፣ ኣብ ፍርቂ ምስ በጻሕና ግን በይንኻ ክትቅጽል ይብሎ እሞ ዛን ፈቓደኛ ይኸውን። እቲ ምሸት ኣብቲ ቦታ ንሱ ምስ ኣሕለፍዎ ድማ ኣብ ዝቕጽል ንግሆ እቲ ሰሃራ ንምስጋር ጉዕዞኦም ይቕጽሉ። ኣብ መንገዲ ዛን እታ ኮምፓሱ ቼክ ይገብራ እሞ ሓደ ነገር ይፈልጥ። ሪፕ ንምንታይ ከም ዝኾነ እንድዒ እምበር ናብ ዝተፈለየ ኣንፈት እዩ ዝመርሖ ኣሎ። ዛን ግን ሕጂ ምንም ኣይበለን፣ ጸጥ ኢሉ ድማ ብዝመርሖ ምጉዓዙ ይቕጽል። ኣብ መንገዶም ሰብ ዝበሃል ዘይብሉ ኣልማዝ መዐደኒ ቦታ ይረኽቡ። ግን ኣብታ ሰከንድ ንሳ ብልዕሊኦም ሄሊኮፕተር ብፍጥነት ምሕላፍ ትጅምር እሞ ናብ ሓደ መጽለሊ ቦታ ኣትዮም ይሕብኡ። ኣብ ውሽጢ እታ ሄሊኮፕተር ኣዲኡ ንዛን እያ ትእልሾ ዘላ። ዛን ኣዲኡ ከም ዘላ ዋላ ይጠራጠር ክትረኽቦ ስለ ዘይደለየ እዩ ምስ ሪፕ እናጎየ ናብቲ ውሽጢ ኣትዩ ዝተሓብአ። ድሕሪ እዚ ዛን ጉዕዞኦም ንምቕጻል ተሃንጥዩ እንትወጽእ ሪፕ ግን እቲ ኣልማዝ ዝዕደነሉ ነበረ በዓቲ ድሕሪ ምርካቡ ስስዐ የጥቅዖ እሞ ድሕንነት እቲ ቦታ እንከይረጋገጸ ባዴላን መብራህትን ሒዙ ናብ ውሽጢ ይኣቲ። ኣብ ደገ ዝተረፈ ዛን ብዙሕ እንከይጸንሐ ናይ ሪፕ ኣውያትን ናይቲ ዝህንደስ ዝነበረ በዓቲ ድምጽን ይሰምዕ እሞ እናጎየ ናብ ውሽጢ ይኣቲ። ቁሩብ እናኣለሸ ድሕሪ ምጽናሕ ድማ ሪፕ ብብዙሕ ሓመድ ተቐቢሩ ይረኽቦ። እናጎየ ከይዱ ካብ ተቐቢሩሉ ዝነበረ ሓመድ የውጽኦ እሞ ንምንታይ ኢኻ ናብ ዘይኮነ ኣንፈት ትወስደኒ ኣለኻ ኢሉ ይሓቶ። ሪፕ ድማ በቲ እምባታት ጨዲድካ ኢኻ ትኸይድ ነርካ፣ ኣነ ግን ብዝሐሸ መንገዲ እየ ዝወስደካ ኣለኹ ኢሉ የረድኦ። ዛን ግን ሪፕ ይሕሱ ኣሎ ኢሉ ስለ ዝሓሰበ ዋላ ሓንቲ እንከይተዛረበ ሓዲግዎ ይወጽእ። ሕጂ ዛን ንዶማ ጥራይ ሒዙ ደጊሙ ጉዕዞኡ ንበይኑ ንምቕጻል ይግደድ። ግን ኣብ መንጎ ጉዕዞኡ ሓደ ዓብዪ ሩባ ይረክብ እሞ ንኽሸግሮ ኣብ ቀረብኡ ብዝረኸቦም ኣእዋምን ዕንጨይትታትን ገይሩ ንእሽተይ ተንሳፋፊት ጀልባ ይሰርሕ። ክልቲኦም ናብኡ ይስቀሉ እሞ ንዝተወሰነ ርሕቀት ብሰላም እናተጓዓዙ ይጸንሑ። ግን ብዙሕ እንከይጸንሑ ዛን ኣዝዩ ሓደ ዘፍርሕ ነገር ይረክብ። ንሓደ ሓደገኛ ጸድፊ እዮም ዝኣትዩ ዘለዉ። እታ ንእሽተይ ጀልባኦም ተፈታቲሓ ክትጠልቕ እንከላ ክልቲኦም ዛንና ዱማ ናብቲ ውሽጢ ቀላይ ይኣትዩ። ግን ብትሕቲኦም ደናጉል ጥራይ ዘይኮነስ ኣብ ዝኾነ ሰዓት ክቁርጥምዎም ዝኽእሉ ሓራግጽ እውን እዮም። ድሕሪ ክንደይ መከራን ባእስን ሓመሳን ካብቲ ሩባ ምንም እንከይጎደሎም ብሰላም ይወጹ። ግን እቲ ጉዕዞ ንኽውዳእ ገና ብዙሕ እዩ ዝቐርዮ። ሕዚ ኣብ ጫካ ክበጽሑ እንከለዉ ዛን ዝተፈላለዩ እንስሳ ዘገዳም ብነጻነት እናነበሩ ይርኢ። ብጣዕሚ ጠምይዎ ስለ ዝነበረ ድማ ክበልዕዎ ዝኽእሉ ገለ ንእስ ዝበለ ፍጥረት ንምህዳን ይሓስብ። ግን ምንም እንከይተሳኽዐሉ ይተርፍ። ምኽንያቱ እተን እንስሳት ኣብኡ ከም ዘሎ ይርእይኦ እሞ እናጓየይኦ ይጸንሓ። ኣብ መንጎ እቲ ዕግርግር ድማ ዛንና ዱማ ይፈላለዩ። ንዱማ እቶም ኣውዕር እናጓየዩ ይርሕቕዎ እሞ ድሕሪ ሰዓታት ዛን ናብቲ ቦታ ተመሊሱ ንዱማ ተኣለሸ ናብ ዝኸደ ከይዱ ብምንም መልክዕ ክረኽቦ ኣይከኣለን። ምኽንያቱ ዛን ዘይፈለጦ ነገር ዱማ ኣብ ናይ ሃደንቲ መጻወድያ ከም ዝኣተየ እዩ። ጸሓይ ዓሪባ ዋላ የምሸ ደኣ እምበር ዛን ሕጂ እውን ምእላሹ ኣየቋረጸን። ግን ሃንደበት ሓደ እንስሳ ገዳም ብዘይምቁራጽ ይስዕቦ እሞ እናጎየየ እምኒ ዓንቂፍዎ ናብ መሬት ይወድቕ እሞ ብሓይሊ ስለ ዝተጋጨየ እውን ይስሕት። ዛን ደጊሙ ዓይኑ ዝኸፈተላ ደቂቓ ፈጺሙ ዘይእመን ነገር ይርኢ። ዱማና ሪፕ ፈጺሞም ካብኡ ከም ዘይተፈለዩ ኣብ ጎኑ ኮፍ ኢሎም እኒሄው። ለካ ሪፕ ካብቲ በዓቲ ጀሚሩ እናሰዓቦም ድሕሪ ምጽናሕ ንዱማ ካብቲ ናይ ሃደንቲ መጻወድያ ንዛን ድማ ካብቲ እንስሳ ዘገዳም ኣድሒንዎም። ኣብ ዝቕጽል ንግሆ ዛን ህይወተይን ህይወት ነብረይን ስለ ዘድሓንካለይ የመስግን። ኣብቲ በዓቲ ሓዲገካ ስለ ዝመጸኹ ግን ብጣዕሚ ይቅርታ ይብሎ። ሪፕ እዚ ክሰምዕ እንከሎ ልቡ ይንካእ እሞ ሓቀኛ ህይወት ታሪኹ ክነግሮ ይጅምር። ቆልዓ እንከለኹ ኣብ ከተማ ክሰርሕ እየ ኢለ ናይ ቁሸት ናብራ ገዲፈ እየ ከይደ። ኣብኡ ግን ምስ ዘይኮኑ ሰባት ቀሪበ ኣድለይቲ ዘይኮኑ ናይ ህይወት ውሳነታት እናወሰንኩ ተደጋጋሚ ናብ እስሪ ቤት ተመላሊሰ። ሕጂ ግን ክቕየር ይደሊ እየ። ንዕኡ ድማ እየ ናብራ ከተማ ጠንጢነ ቁሸተይ ዝምለስ ኣለኹ ኢሉ ንዛን የረድኦ። ድሕሪ እዚ ጉዕዞኦም ይቕጽሉ እሞ ድሕሪ ዝተወሰነ ርሕቀት ዓጋዘን ይርእዩ። ዛን ንዱማ ንኽሃድና ይሰዶ። ግን ሕጂ እውን ዱማ ብደንቢ ምህዳን ስለ ዘይከኣለ እቲ ዓጋዘን ተምልጠሉ። እናተጓዓዙ ድሕሪ ምውዓል ኣጋ ምሸት ብዙሓት ቱሪስታት ዝዓረፉሉ ሓደ ንእሽተይ ሎጅ ይረኽቡ እሞ ሓደ ሓሳብ ይመጸሎም። ኣብ ዝቕጽል መዓልቲ ዛን ኣብ ውሽጢ ክዳኑ ተመን ሓቢኡ ቀስ እናበለ ይቐርቦም። ዝተጎድአ መሲልዎም ክሕግዝዎ እናጎዩ ይቐርቡ እሞ እቲ ኣብ ክዳኑ ዝነበረ ተመን ከርእዮም እንከሎ ተደናጊጾም ይሃድሙ። ኩሉ ሰብ ህይወቱ ንምድሓን እንትመላጠጥ ሪፕና ዛን እቲ ተገዲፉሎም ዝኸደ ምግቢ ይበልዑ። ኣብቲ ቀረባ ዝጸንሐቶም ንእሽተይ ጃልባ ሒዞም ድማ ጉዕዞኦም ይቕጽሉ። ንዝተወሰነ ርሕቀት እናተጓዓዙ ድሕሪ ምጽናሕ ዛን ልዕሊ ንዓይ ንዓኻ እዩ ዘድልየካ ኢሉ እቲ ኣብ ትምህርቲ ቤቱ ዝረኸቦ ቅርሺ ንሪፕ ይቐብሎ። ሪፕ መጀመርያ ንኽቕበሎ ፍቓደኛ ኣይነበረን። ግን ድሕሪ ክንደይ ለመና ንኽቕበል ፍቓደኛ ይኸውን እሞ ንሱ እውን ኣብቲ በዓቲ ዝረኸባ ንእሽተይ ዳይመንድ ብምቕባል ናተይ መስታወሻ እያ ፈጺምካ ከይተጥፍኣ ኢሉ ንዛን ይነግሮ። ካብቲ ሩባ ወጺኦም ንንእሽተይ ርሕቀት ይጓዓዙ እሞ ሓደ ዓብዪ በዓቲ ይረኽቡ። ሪፕ እዚ በዓቲ እዚ ናብ ቁሸተይ ቀረባ ስለ ዝኾነ ብደንቢ ገይረ እየ ዝፈልጦ ኢሉ ሒዝዎ ናብ ውሽጢ ይኣቲ። ቆልዓ ከለኹ ምስ ኣቦሓጎይ ብጣዕሚ ብዙሓት ጽቡቓት ግዜታት የሕልፍ ነይረ። ግን ክመውት እንከሎ ህይወት ብጣዕሚ ተጸሊኣትኒ፣ ንዕኡ ስለ ዘስታውሰኒ ነበረ እውን ናብዚ በዓቲ ምምጻእ ገዲፈዮ ኢሉ ንዛን የረድኦ። እዚ ክሰምዕ እንከሎ ዛን ነቦኡ ይዝክር እሞ ልቡ ብሓዘን ይምላእ። ሪፕ እዚ ክሰምዕ እንከሎ ጽባሕ ንዱማ ናብ ቦትኡ ክነብጽሖ ኢና። ንስኻ ናብ ኣዴኻ ተመለስ፣ ኣነ ድማ ናብ ቁሸተይ ክምለስ እየ። ኣብዛ ህይወት ንዓና ዘይንሱ ካሊእ ዝተረፈ ነገር የለን ኢሉ ይነግሮ። ኣብ ዝቕጽል መዓልቲ ጉዕዞኦም ይቕጽሉ። ነዋሕቲ ሳዕሪ እናሸገሩ እንከለዉ ግን መርዛማ ጣንጡታት ብበዝሒ የጥቅዖም እሞ ሪፕ ጃኬቱ ኣውጺኡ ንዛን ይሽፍኖ። ንዛን ክከላኸል እንትሞክር ንባዕሉ ብበዝሒ ይውጋእ። እቲ ምሸት ንሱ ጉዕዞኦም ክቕጽሉ እንትሞክሩ ሓያል ማይ ይወቅዕ ስለ ዝነበረ እቲ ዛሕሊ ንምጽዋሩ ዝፍትን ይኸውን። ሪፕ ንእሽተይ ተሓገዘና ብዝብል ሓሳብ እቲ ዛን ሂብዎ ዝነበረ ቅርሺ ኣቃጺሉ ሓዊ ከንክስ ይሞክር። እቲ ማይ ምውቃዕ ዋላ የቋርጽ ደኣ እምበር ሪፕ ኣንቶ ብተን ሓሳኹት ብበዝሒ ስለ ዝተነኸሰ ኩነታቱ እናኸፍአ እዩ ዝመጽእ ዘሎ። ዛን ዝገብሮ ጨኒቕዎ ስቕ ኢሉ እናጠመቶ ድሕሪ ምጽናሕ ቁሸቱ ኣብ ቀረባ ከም ዘላ ስለ ዝፈለጠ ሓገዝ ንምእላሽ ናብኡ ይኸይድ። ንዱማ ድማ ንኽሕልዮ ምስኡ ይገድፎ። ድሕሪ ዝተወሰነ ርሕቀት ነታ ቁሸት ይረኽባ እሞ ነቶም ነበርቲ ሒዝዎም ናብ ሪፕ ይምለስ። ግን ሰንኪ እቲ መርዚ ገጹ ሙሉእ ንሙሉእ ሓዊጡ ስለ ዝነበረ መን ምዃኑ ክፈልጥዎ ኣይከኣሉን። ግን ሒዞሞ ናብ ቁሸቶም ይምለሱ እሞ እቲ መድሓኒት ኣብ ገጹ ይገብርሉ። ኣብ ዝቕጽል መዓልቲ እቲ መድሓኒት ሰሪሕሉ ገጹ ናብ ንቡር ክምለስ እንከሎ መን ምዃኑ ይፈልጥዎ እሞ ደጊሞም ስለ ዝረኸብዎ ብጣዕሚ ሕጉሳት ይኾኑ። ስድርኡ ናብ ከተማ ካብ ዝኸይድ ነዊሕ ስለ ዝቑጸረ ዝሞተ መሲልዎም ተስፋ እዮም ቆሪጾም ነይሮም። ናብራ ከተማ ጠንጢኑ ናብኦም ብምምላሱ ድማ ብጣዕሚ ይሕጎሱ። ንዛን ህይወቱ ስለ ዘድሓነሉ እውን የመስግንዎ። ኣብ ዝቕጽል ንግሆ ዛን ንዱማ ንምእላሽ ናብቲ ሳዕሪ ይወጽእ እሞ ግን ፈጺሙ ክረኽቦ ኣይከኣለን። ክጭነቕ እንትጅምር ግን ብርሕቀት ሓደ ነገር ይርኢ። ዱማ ምስ ካልኣይቲ ነብሪ ኮይኑ እናሃደነን እናተጫወተን እዩ። ድሕሪ ነዊሕ ጉዕዞ ዱማ ቦትኡ በፂሑ እዩ። እዚ ጥራይ ዘይኮነስ ብሓደ ነቲ ዓጋዘን ይሃድንዋ እሞ ብሓደ እናበልዑ ክሪኦም እንከሎ ዛን ስርሑ ከም ዝወደአ ይርድኦ። ዛን ልቡ እናኸበዶ ሓዲግዎ ንምኻድ ይግምጠል። ግን ኣብታ ሰከንድ ንሳ ዱማ እናጎየ ናብኡ ይመጽእ እሞ ቃላት ዘይብሉ ስንብት ይገብሩ። ኣብ መጠረሻ ዛን ንዱማ ገዲፍዎ ናብታ ቁሸት ይምለስ። ንሪፕ ንመጠረሻ ግዜ ይረኽቦ እሞ ንኹሉ ነገር ኣመስጊኑ ናብ ገዝኡ ይምለስ። ገዝኡ ክበጽሕ እንከሎ ኣዲኡ ኣብቲ ሕርሻ ብትራክተር ክትሰርሕ እናሞከረት ትጸንሖ። ዛን ወሪዱ ኢዱ ክንቕንቐላ እንከሎ መን ምዃኑ መጀመርያ ኣይፈለጠቶን። እናቐረበ ክመጽእ እንከሎ ግን ዛን ምዃኑ ትፈልጥ እሞ ብታሕጓስ ተመሊኣ ካብታ ትራክተር ወሪዳ ናብኡ ገጽ ትጎዪ። ኣብ መጠረሻ እውን እቶም ክልተ ኣብ ዓለም ነንሕድሕዶም ዝተሓላለዩ ዝተረፉ ናይ መጠረሻ ሰባት ተራኺቦም ተሓቋቒፎም ሕጉሳት ኮይኖም ንገዝኦም ብሓደ እናተመለሱ እናረኣናዮም ፊልምና ይውዳእ። ብናይ ሎማዓንቲ ፊልምና ተዘናጊዕኹምን ተማሂርኩምን ክትኮኑ ተስፋ ይገብር። ብወገነይ ካብ 10 8 ወየ ክሓልፍ እየ። ንስኹም ከ ክንደይ ትህብዎ ኣብ ኮመንት ጸሓፉለይ። ሓሳብ ርእይቶኹም ምክፋል፣ ቻናልና ሳብስክራይብ፣ ቪድዮና ድማ ላይክ እና ሼር ምግባር ከይትርስዑ። ደጊምና ብኻልኦት ፊልምታት ክሳብ ንራኸብ ሰናይ ጻንሒት።